በስመ አብ ወወልድ ወመንፈስ ቅዱስ አሃዱ አምላክ ይትባረክ እግዚአብሔር አምላከ አበዊነ ስቡሕኒ ውእቱ ወልዑልኒ ውእቱ ለዓለም። ቅድመ ዓለም ዝነበረ አምላኽና ማእከለ ዓለም ዘሎ ፈጣሪና ዓለም ሕሊፉ ዝነብር መድኃኒ ዓለም ኢየሱስ ክርስቶስ ፈጢሩ ዝገዝእ ብርህራሄኡ ብምሕረቱ ዘንብር ፈጣሪ ሰማያት ወምድር ጎይታ እግዚአብሔር ይኽበር ይመስገን። ዝኸበርኩም ሊቃውንተ ቤተ ክርስቲያን፣ መምህራነ ቤተ ክርስቲያን፣ አዕይንተ እግዚአብሔር ካህናት፣ መንፈሳውያን ሰንበት ትምህርት ቤት፣ አብነት ትምህርት ቤት ደቂ እግዚአብሔር ዝፈትወኩም ምእመናን አቦታት፣ አዴታት፣ መናእሰይ ህፃናት ኣብ ውሽጢ ዓድን ካብ ዓዲ ወፃእን ዘለኹም ኩልኹም ቅዱስ አምላኽና ቀዲሱና ብሩክ አምላኽና ባሪኩና መድኃኒ ዓለም ኢየሱስ ክርስቶስ ናይ 2018 ዓመተ ምህረት አምላኽና እግዚአብሔር ዓብይ ጾም ናይ ጎይታና ናይ መድኃኒና ናይ ኢየሱስ ክርስቶስ ጾም ኣብ ናይ መገዳድ ወይን ድማ ኣብ ናይ መጨረሻ አከባበለና ሕዚ ኮይና ንናገሮ ዘለና ዋዜማ ናይ ሆሳኢና ኮይና ኢና ንናገር ዘለና። ጾመ ኣርብዓ ናይ ተወዲኡ ሕዚ ድማ ሰሙነ ሕማማት እናኣተሉ ናይ ዋዜማ ኢና ዘለና። ሎማዓንቲ እንናገረውን ብዛዕባ ሆሳኢና እዩ። ሆሳኢና ዋዜማ ናይ ሕማማት ሰሙነ ሕማማት እዩ። ኩልኹም ከም ትፈልጥዎ ጾመ ኣርብዓ ኣሎ፣ ሰሙነ ሕማማት ኣሎ፣ ትንሳኤ ኣሎ። እዚነን ናይ ባዕሉ መፀውዕን ክብርን ኣለዎ። እንካብ ዘወረደ ጀሚርና ክስካብ ሆሳኢና ቅዱስ ያሬድ ሊቀ ሊቃውንት ማሕሌታይ ጻድቅ ቅዱስ መምህረ ሐዲስ ወብሉይ ዝኾነ ቅዱስ ያሬድ ንኩለን ሰናብቲ ሰስመን ሰስያሜን ሂብዎን እዩ። እቲ ስያሜ ድማ ብምስጢር ብትርጓሜ ታሪክ ብተሰራሕሉ እንዳተርጎመ ኣስተኻኺልዎ እዩ። ዜሙኡ ምስ ንባቡ፣ ንባቡ ምስ ዜሙኡ፣ ንባቡ ምስ ምስጢሩ፣ ምስጢሩ ምስ ታሪኹ ቅዱስ ያሬድ ንኩለን ሰናብቲ ሰስመን ሂብዎን እዩ። ካብተን ኩለን ሰናብቲ ሓደ ድማ ሓዚ ሆሳኢና ዕለተ ሰንበት ሆሳኢና ናይ ሆሳኢና ዋዜማ ኢና ዘለና እሞ እግዚአብሔር አምላኽና እንኳዕ ናብ በዓለ ሆሳኢና ዋዜማ ብሰላም ኣብፅሐኩም ኣብፅሐና እንኳዕ ኣሰባሰበና ብምሕረቱ ክጉብንየና ብምሕረቱ ክርኤና ናይ እግዚአብሔር ቅዱስ ፍቓድ ናይ ኣዴና ቅድስተ ቅዱሳን ድንግል ማርያም ጸሎትን አማላጅነትን ምስ ኩሌና ክኸውን እግዚአብሔር አምላኽና ቅዱስ ፍቓድ ይኹን። እሞ ክቡራንን ክቡራትን እስቲ ናፍቲ ዋዜማ ቅድሚ ናፍቲ ዓብይ ትምህርተይ ናፍቲ መልዓለ ናይ ወንጌል ቃል ገር ዝናገረሉ መእተዊ ናይ ሆሳኢና ዝማሬ ወይን ድማ መዝሙር ወይን ዜማ ሕፅር ረቢለ ክናገር እሞ እዚኣ ክናገር ተለኹ ናበይ ከም ዝወስደኩም ትርድኡ ኢኹም። ንደርባ አባይ ቤተ ቅዳሴ ክወስደኩም፣ ንደርባ አባይ ምስክር ናይ ቅዳሴ ክወስደኩም፣ ንደርባ አባይ ናይ ቅዳሴ ናይ ሆሳኢና ዜማ ክወስደኩም። ካብ ደርባ አባይ ዝፈልሐ ኣብ ዓለም ኩሉ መምህራን ቅዳሴ እንዳስተምሃሩ ዘተሓላልፍዎ ናይ ቅዳሴ ጎርጎርዮስ እየ ክናገር። እግዚአብሔር ምስ ኩሌና ይኹን። ሆሳኢና በአርያም ሆሳኢና በአርያም ሆሳኢና በአርያም ስለ ቃሉ እግዚአብሔር ዝተመስገነ ይሁን።
ኣብ ቅዳሴ ጎርጎርዮስ እንረኽቦ ናይ ቅዳሴ ሆሳዕና ዜማ እዩ እሞ ክቡራንን ክቡራትን እቲ ናይ ዕለቱ ናይ ትምህርትና ርእሲ መልዓል ገርና ናይ ቅዱስ ቃሉ ናይ ጎይታና ናይ ኣምላኽና እስትንፋሰ እግዚአብሔር ተባሂሉ ዝጽዋዕ ቅዱስ መንፈሱ ገሩ ተረዲኦም ዝጸሓፍዎ ቦታትና መጽሐፍ ቅዱስ መልዓል ገርና ክንነጋገር ክንመሃር ኢና እሞ ሕዚ እውን ጎይታ ኣምላኽና እግዚአብሔር ምሳና ይኹን ናይ ትምህርትና ርእሲ ሆሳዕና ብሩክ ዘይመጽእ በስመ እግዚአብሔር ወንጉሶሙ ለእስራኤል ናይ ትምህርትና ርእሲ ናይ ዕለቱ ናይ ትምህርትና ርእሲ ሆሳዕና ብሩክ ዘይመጽእ በስመ እግዚአብሔር ዮሐንስ ወንጌል ምዕራፍ 12 ቁጽሪ 13 እንረኽቦ ኃይለ ቃል እዩ ሆሳዕና ብሩክ ዘይመጽእ በስመ እግዚአብሔር ሆሳዕና በአርያም ሆሳዕና ማለት ኦ እግዚኦ አድህንሶ ልበ አምላክ ዳዊት ቅድሚ ጎይታና አምላኽና መድኃኒና ኢየሱስ ክርስቶስ ቅድሚ ምላዱ ቅድሚ ምውራዱ ቅድሚ ድንግል ማርያም ሓዲሩ ምውላዱ እንዳዘመሮ ጸንሐ እዩ ኦ እግዚኦ አድህንሶ ሕዘ ድሕነና ማለት እዩ ሆሳዕና ማለት ሕዘ ድሕነና ማለት እዩ ሕዘ ድሕነና ሕዚ ረአየና ሕዚ ብምሕረት ተመልከተና ሕዚ ካብ ጸልማት አውፅአና ማለት እዩ ነቢያት ካፍቶም ብዙሓት ነቢያት ልበ አምላክ እግዚአብሔር ልበ አምላክ ዳዊት እንዳዘመሮ እንዳተርጎሞ ጸኒሑ መዓዘ ቅድሚ 1000 ኢየሱስ ክርስቶስ ሙላዱ ንድሓር ተመሊስካ ድሕሪኡ ጎይታ እግዚአብሔር ዘቕረበሉ ዝገለጸሉ እንዳዘመሮ ጸንሐ እቲ ነቢይ እግዚአብሔር ዳዊት ኣብ ሓድሽ ኪዳን ደሞ አቦታትና ኦ እግዚኦ አድህንሶ ሆሳዕና በአርያም እንዳበሉ ኣብ ቅዳሴ ተጻሒፉ ኣብ ወንጌሉ ኣብ 4 ወንጌላውያን ተጻሒፉ ብሩክ ዘይመጽእ በስመ እግዚአብሔር እንዳተባሃለ ኣብቲ ቅዱስ ወንጌሉ ተጻሒፉ ስለዚ ሆሳዕና ማለት ሆሳዕና በዓል ነኽብሮ ዘለና ናይቲ ሆሳዕና ትርጓሜ እንታይ ማለት እዩ ሆሳዕና ክንብል ተለና ሕዘ ድሕነና ማለት እዩ ክቡራንን ክቡራት ሕዘ ድሕነና ሕዚ መሓረና ሕዚ ተመልከተና ሆሳዕና በአርያም እዚ ክልተ ንባብ እዩ ሆሳዕና ንበይኒ እዩ አርያም ድማ ንበይኒ እዩ ሆሳዕና ማለት ሕዘ ድሕነና አርያም ማለት ደግሞ መንግስተ እግዚአብሔር መንግስተ ሰማያት ናይ እግዚአብሔር ዙፋን ናይ እግዚአብሔር መኖርያ አርያም ማለት ላዕሊ ወይ ድማ ሰማይ ማለት እዩ እግዚአብሔር ዝነብረሉ ሰማይ ሆሳዕ ካብ አርያም ነዓ ማለት እዩ ካብ አርያም መጺኻ አድሕነና ንምንታይ ነቢይ እግዚአብሔር ኢሳይያስ ካብ ሰማይ ክወርድ እሞ ኣብ ድንግል ማርያም ክሓድር እዩ ካብ ድንግል ማርያም ተሓዲሩ ድማ ክውለድ እዩ ስሙ ድማ መን ክትብለ አማኑኤል ማለት ድማ እዩ እግዚአብሔር ምሳና ማለት እዩ እዚ እውን ካፍቶም ነቢያት ሓደ ኢሳይያስ ይተናገሩ ብምዕራፍ 7 ስሙ አማኑኤል ክትብለ ድንግል ክትጸንስ እያ ወዱን ክትወልድ እያ ስሙ ድማ አማኑኤል ንሱ እዩ እዚ ድማ ሕዚ ልበ አምላክ ዳዊት ድማ እንታይ ይብልኝ ይሄ ኦ እግዚኦ አድህንሶ ክብል ተሎ ውረደ ድሕነና ካብ አርያም በአርያም ካብ አርያም ውረድ እቲ ክውለድ ክመጽእ ይብለሎ ኢሳይያስን ዳዊት ድማ ድሕነና ንሓምፃ ይብለሎ እቶም ወንጌላውያን ድማ ንዓድሕነና ዝበልዎ ነቢያት ተርጉሞም አድሒኑና እዩ መጽኢ እዩ ተወሊዱ እዩ ወሪዱ እዩ ድሒና ኢና አብሪሂልና እዩ ኢሉ ስለዚ ሆሳዕና ማለት ሕዘ ድሕነና በአርያም ማለት ካብ አርያም ነዓ ካብ መንወርካ ካብ ዙፋንካ ውረድ ከምቱ አዳም መዓዘኢ ክመጽእ መዓዘኢ ክወርድ መዓዘኢ ክውለድ መዓዘኢ ክስቀል እንዳበለ አዳም ይጽሊ ነሩ ምክንያቱ ካብ ጓልጓልካ ተወሊደ ኣብ ቀራንዮ መስቀል ተሰቂለ ወሪደ መቃብር ወሪደ ካብ መቃብር ተሲኤ ከድሕነካኤ ኣብ 5500 ዘመን መጽኤ ከድሕነካኤ እዩ ሕዚ ዛ ሆሳዕና መዓልቲ እዚኣ ናይ መከራና መጨረሻ
ናይ ድሕነትና ናይ ፍጹም ድሕነትና ካብ ልደቱ ጀሚሩ እኳ ድሕነት ጀሚሩ እንተኾነ ካብ ልደቱ ጀሚሩ እኳ ናይ ድሕነት ተኣምራት ስራሕ እንተጀመረ ካብ ልደቱ ጀሚሩ እኳ ዝቆሰሉን ዝሓንከሱን ዝተሸገሩን ለምጻማትን እንተንጽሐ እንተድሓነ ግን ፍጹም ናይ ኣዋጅ ድሕነት ፍጹም ናይ ትንሣኤኡ ድሕነት ፍጹም ናይ ምሕረት ድሕነት ግን ብትንሣኤ እዩ ካብ መቃብር ምስተስአ ካብ መቃብር ክፈትለይ ብዝየብሉ መግነዝ ክፍትሕለይ ብዝየብሉ መጨረሻ ፍጹም ድሕነት ብርሃን ዝኸውን ትንሣኤ እዩ ስለዚ ሕዚ ጠቕላላ ናይ 5500 ጉዕዞ ተወዲኡ ሰሙነ ብዝተረፈህና ናይ ፍጹም ድሕነት ክንረክብ ይሆሳኢና ዝበሃል ዘሎ ንዓ ውረድ ካብ ዝፋንካ ንዓ ምጻእ ጎይታ እግዚኣብሔር ንዓ ድሕነና ኣድህንሶ ንዓ ተመልከተና ብድሕነት ብምሕረት ዓይኒ ተመልከተና ኣድሕነና ምጻእ ጎይታ ንዓ መጺኻ ድሕነና ኢሉ ልቢ ኣምላኩ እንዳተናገረ ጸኒሑ ሊቃውንቱ እንዳዘመርዎ ጸኒሖም በሃድሽ ኪዳን ደሞ ቦታትና 2018 ዓመት ዘሚሮሞ ሆሳኢና ኩሉ ግዜ ሆሳኢና በአርያም ለወልደ እግዚአብሔር ብሩክ ዘይመጽእ እስመ እግዚአብሔር ሆሳኢና ብሩክ ዘይመጽእ እቱ ዘድሕን እቱ ብሩክ ወዲ እግዚአብሔር ይትርጓም እዚ ድማ ሆሳኢና እቱ ዘድሕን እቱ ብሩክ ዝኾነ ወዲ እግዚአብሔር ክመጽእ እዩ መጺ ከድሕነና እዩ ዝብል ቃል ይዝበና እቱ ናይ ጎይታና ናይ ኣምላኽና ናይ እግዚአብሔር ቅዱስ ወንጌሉን እዚ ዝነግረና ዘሎ ብሩክ ዘይመጽእ በስመ እግዚአብሔር ወንጉስኩም ለእስራኤል ናይ እስራኤል ንጉስ ናይ ምድር ናይ ሰማይ ንጉስ መድኃኒቶም ንጉሶም ሰላሞም ፍቅሮም ዝኾነ ጎይታ እግዚአብሔር ይመጽአሎ ይብል እንካብ ኢየሩሳሌም ውጽእ ኢልካ እንካብ ኢየሩሳሌም ወጽኢኻ ኣፍቱ ጋና ናብ ኢየሩሳሌም ከኣቱ እንተሎ ናብ ኢየሩሳሌም ኣብ ዝቐርበሉ ኣፍቲ ኢየሩሳሌም ካብ ዝመጸሉ ጎይታ እግዚአብሔር ሓደ ቃል ተናገሩ ነሩ እቶም ህፃናት እቶም ዓበይቲ እቶም ነዴታት እቶም ኣቦታት ተኣኪቦም እቲ ጽርግያ ብምሉኡ ጨርቂ ዘንጽፍስ ስየ ዘንጽፍስ ሰቲ ዘንጽፍስ እንዳጎዝጎዙ ይብል ጸበርቲ ይዝብሎ ነስኡ ጸበርተ ተመርት ዘበቀልት ወተቀበልዎ ወፂኦሙ እንዘይጸርህዎ ይብሉ እቱ ጽርግያ ብምሉኡ እቲ መንገዲ ብምሉኡ ጸበርት ወይን ድማ ስየ ወይን ድማ ሰቲ ብዝበለጸት ስየ ኩሉ ግዜ ሕዚ ኣብ ኢድና ኣብ ርእስና ንኣስሮ ዘለና እሱ እንዳንጸፉ ብሩክ ሆሳኢና ብሩክ ዘይመጽእ በስመ እግዚአብሔር እቱ ብሩክ ወዲ እግዚአብሔር መጽኡ እቲ ክመጽእ ተባሃለ መጽኢልና እንዳበሉ ሆሳኢና እንዳበሉ ኣድሕነና ሕዚ ድሕነና ሕዚ መሐረና በዚሕና የኃጢአት በዚሕና የመከራ 5500 ዘመን በዲያብሎስ ተኣሲርና ኢና በዲያብሎስ ተገሪፍና ኢና ኣድሕነና እንዳበሉ ሰቲ እቲ ሰቲ ናይ ምንታይ እዩ ናይ ሰላም ኣዋጅ እዩ እቲ ሰቲ ናይ ምንታይ እዩ ናይ ምሕረት ኣዋጅ እዩ እቲ ሰቲ ናይ ምንታይ እዩ ናይ ነጻነት ኣዋጅ እዩ እቲ ሰቲ ናይ ምንታይ እዩ ፍጹም ድሕነት ልምላሜ ፍረ ድሕነት ፍረ ህይወት እታ ክትጠፍእ ሰይጣን ዝጻወተላ ዝነበረ ህይወትስ ኣፍርያ ፍረ ህይወት ረኺባ ማለት እዩ እንድሕር ደሪቕካ ህይወት የብሉን ድሕሪ ህይወት የብሉ ፍረ ይፈርን እንድሕር ጽድቂ ዘየለ ፍረ የለን እንድሕር ጽድቂ ዘየለ ህይወት የለን ሙት ኢኻ ሙታት ኢና ለዚ ሆሳኢና ብሩክ ዘይመጽእ በስመ እግዚአብሔር እንዳበሉ ኣታሞጽኢልና ትመድሓኒትና ትመድሓኒት ዝኾነ ወዲ እግዚአብሔር እቱ ብሩክ እቲ የዋህ መጽኡልና እንዳበሉ ሰቲ እንዳንጸፉ ስየ እንዳንጸፉ በቲ ቋንቋኦም ሆሳኢና እንዳበሉ ተቐቢሎሞ ሻው በቲ ጊዜ ንሱ ይብለና በቲ ጊዜ ንሱ ወረከበ እግዚእ ኢየሱስ እዋለ ኣድጎ ተጽእነ ዲቤሃ እዚ እንዳበሉ እንትመጹ ኣፍቱ ናይ ኢየሩሳሌም ካብ ክመጽእ እንተሎ ፍትህዎ ወኣምጽእዎ ሊተ ጎይታ እግዚአብሔር ከምዚ ኢሉ ኣዘዘ እንታይ ኢሉ
እቱ አፍቲ ቅድሜኹም ዘሎ መንደር ኪድሞ አፍቲ ቅድሜኹም ዘሎ መንደር ኪድሞ ፈቲሕኩም አምጽኡለይ አው ኸይድኩም ክልተ ደቀ መዛሙርቱ ይዝብል ክልተ ደቀ መዛሙርቱ ካፍቶም ምስኡም ዝነበሩ ደቀ መዛሙርት ክልተ ደቀ መዛሙርት ለአኸ ይብል ክልተ ደቀ መዛሙርት ክቡራንን ክቡራትን አውዚ ዓበይቲ ምስጢራት ኣለዉ ብዙሕ ትንታነ የለዎ ንምንታይ ክልተ ደቀ መዛሙርት ሰሪዱ ካፍቶም ደቀ መዛሙርት ካፍቶም ሐዋርያት ዝተመረጹ ክልተ ለአኸ ናበይ ናፍቲ ቅድሚኡ ዘሎ መንደር ይብለና ወይ ዓዲ ወይ መንደር ይብለና ናፍቲ መንደር ንሱ ምስ ለአኸም ደቀ መዛሙርት ኪዱሞ ዝተኣሰረት አድጊ ምስ ጓላ ክትረኽቡ ኢኹም ምስ እዋል ይዝብሎ እዋል አድጊ እዋል ይዝብሎ ምስታ እዋል ማለት ህፃን ወይም ደሞ ዒሉ ወይም ደሞ ህፃን ገና ተወለደት ማለት ምስ ጓላ ክትረኽቡ ኢኹም ተኣሲራ ንሳ ፈቲሕኩም ኪዶም ጽለይ ምናልባሽ ሓደ እኳ ንምንታይ ትፈትሕዋ ዘለኹም ዝብለኩም ሰብ እንተረኺብኩም ግን ይብል እንተረኺብኩም ግን ጎይታኣ ይደልያ እዩ ጎይታኣ ይደልያ ይበልዎ ክቡራንን ክቡራትን ሊቃውንተ ቤተ ክርስቲያን አእይንተ እግዚአብሔር ደቀ እግዚአብሔር ኩልየኹም እግዚአብሔር ዝፈትወኩም እግዚአብሔር እትፈቱ በእግዚአብሔር እትነብሩ በእግዚአብሔር ዝተባረኽኩም ኩልየኹም ህዝበ እግዚአብሔር እቶም ደቀ መዛሙርት ክልተ ዝብል ዘሎ ናብ ዓለም እንትልእኽ እንተሎ ጎይታ እግዚአብሔር ደቀ መዛሙርት ክልተ ኢልዩ ሓደ እዚ እዩ ዘምህረና ዘሎ ንጽባሕ ድርሕቲ ትንሳኤ ዝልእኾም ደቀ መዛሙርት እዩ ዝነግረና ዘሎ ብኻልኣይ ድማ እቶም ደቀ መዛሙርት ካህናት እዮም ሐዋርያት እዮም ስዩማነ እግዚአብሔር እዮም ዝኣሰረ ዝፈትሑ ዝተጨናነቐ ዘረጋግኡ እግዚአብሔር ይፍታሕኻ ዝብሉ ክህነት ናይ እግዚአብሔር እቲ ናይ ዘለዓለም ክህነት ዝተዋሃቦም ብትውልዲ እንዳመፀ ናብ ተፈላለየ ትውልዲ እንዳመፀ ግን ሊቀ ካህናት ዘይልወጥ ዘለዓለማዊ ሊቀ ካህናት ኢየሱስ ክርስቶስ ዘሸከሞም ስልጣን ሒዚ ዝልእኾም ዘሎ እታ አድግና ታዒልኸ እንታይ ደኣ ትኾን ክቡራን ፍትህዎ አምጽእዎ ሊተ አይ ናበይ ደሊኻያ እንታይ ኢልኳ ዝኾነ ሰብስ ጎይታ አይደልያ እዩ አይ ጎይታ አይደልያ እዩ ጎይታ አይደልያ እዩ ጎይታ አይደልዮም እዩ ጎይታ ይጸውዕዎም ንዓይና አኻት ምስ ጎይታ ይጸዋዓና ንዓይና አኻት ምስ ጎይታ ይደልየኩም የስቲ ይበለና ክቡራንን ክቡራትን ጎይታ እስቲ ይደልየኩም ይበለና እዩ እታ አድጊ ናይ ምእመናን ምሳሌ እያ እታ ዒሉ ናይ ህፃናት መናእሰይ ምሳሌ እያ ምስ ደቃ ፍትህዎ አምጽእዎ ሊተ እቲ ብዲያብሎስ 5500 ዝተኣሰረ ህዝቢ እቱ ብሰይጣን ዝተኣሰረ 5500 ዘመን እቱ ብሓጢያት ዝተጨማነቐ ህዝቢ እቱ ናይ ሰይጣን መጻወቲ ዝኾነ እቱ መከራ ዝበዝሖ ህዝቢ እቱ ብሓጢያት ዝተኣሰረ እቱ ብዲያብሎስ ዝተኣሰረ እቱ ብሰይጣን ዝተተሓዘ ህዝቢ ፍትህዎ አምጽእዎ ሊተ ሐዋርያት ደቀ መዛሙርቱ ካህናት ስዩማን እግዚአብሔር ስልጣን እግዚአብሔር ሊቀ ካህናት ኢየሱስ ክርስቶስ ስልጣን ዘሃቦም ሊቀ ካህናት ኢየሱስ ክርስቶስ ስልጣን ዘሃቦም እዚ ስልጣን እዚ ሒዙ ናፍቲ መንደር ለኣኾም ናበይ ናፍቲ ዓዲ ለኣኾም ድሕሪ እዚ ምስ ገበረኸ ፈቲሑ ምስ ምፀተ አድጊ ምስ መፀትከ ኢየሱስ ክርስቶስ አፍቲ አድጊ ምንጻፍ ተነጸፈሉ ዝባና እሞ አፍቲ ዝባና ተቐሚጡ ድማ ኢየሱስ ክርስቶስ ናብ ኢየሩሳሌም ጉዕዝኡ ጀመረ ሆሳዕና ብሩክ ዘይመጽእ እስመ እግዚአብሔር እቲ መድኃኒት እቲ ብሩክ ወዲ እግዚአብሔር ንጉሰ እስራኤል ንጉሰ ዓለም ንጉሰ ሰማይ ወምድር ይመጽእ ኣሎ በለ ድሕሪ ቦት ጊዜ ንሱ እታ አድገውን ተነጺፋ ርእሲያ ጎይታ እግዚአብሔር ተቐመጣ እታ ዒሉውን ክብለለ እንዳበለት እታ መንእሰይ እታ ህፃን እቶም ህፃናት ተፈትሑ መጹ ከም ትእዛዝና ኢየሱስ ክርስቶስ ኮነ ሐዋርያት ስርሖም ጀመሩ ፈቲሖም ጽዋ ናብ ኢየሩሳሌም ከኣቱ ከምቲ ዝበልኩኹም ኣፍታዓንትዎ ሰት እንዳተንጠብጠበ መሬት እንዳተጸረገ ነታ አድጊ ብምንጻፍ ተሸፊና ክቡራንን ክቡራትን ከምዚ ይብልቲ ምስጢሩ ንምንታይ እታ አድጊ ምንጻፍ ተገሩላ ከባቲ ኃጢአት ሃባይ ኃጢአት ደምሳሲ ኃጢአት መጥፊያ ኃጢአት መንጽያ ኃጢአት ኢየሱስ ክርስቶስ ከባቲ ኃጢአት ሸፋነ ኃጢአትና ደምሳሲ ኃጢአትና ስለ ዝኾነ ነታ አድጊ
نتاب حمد تللو أدقي نتاب حمد تنقرقر أدقي باتو منصاف شفنا من شفانا حطياتنا أغزياب هيريو قويتا أغزياب هير ناتين ناتاتكمن قويتا انت زي شفن الناس كندي قدي بلنا كندي قدي نقيمون كندي حطيات دي بلنا سلازي مستيرو نتا أدق منصاف مشفانو هبائي كلو دمساسي كلو زخونا قويتا أغزياب هير زقمتا نعلم حطياتنا اندا دمسسه حطياتنا اندا صوره حطياتنا اندا رحقه زدحننا ويتا ስለዝኾነ ነታ አድጊ ምንጻፍ ተኸዲና ናብ ኢየሩሳሌም ህፃናትን ዓበይትን እንዳዘመሩ ኢየሱስ ክርስቶስ ናብ ሆሳዕና መጸ ከምዚ ይብል ሉቃስ ወንጌል ምዕራፍ ዘካርያስን ተናገርዎ እዩ ዘካርያስ ማለት ናይ ብሉይ ኪዳን እዩ ዘካርያስ 9 ምዕራፍ 9 ቁጥር 9 تفسي وتحسي فدفاد ولا تصيون وسبكي ولا إيروساليم نهوي مس نقصتي صادق ومدن ويوح وتو ويسيان ديبا أدق وديبا إوال وديبا إوال تفسي ولا تصيون دق صيون دق إيروساليم أوالد إيروساليم حزب إيروساليم تفسو دس يبلكم بقويتانا دس يبلنا بأملاخنا دس يبلنا بهوسائنا بعل بروك زي مسلس مزيابير بأملاخنا بقويتنا بإيسوس كريستوس دس كلنا يقبع تفسيه ولا تسيون وسبكي ولا إيروساليم إيروساليم كله سبخي إيروساليم كله من قريوم إيروساليم كله من قروم إيروساليم كله سبخوم نمنتاي هوسائنا بروك زي مسلس مزيابير اتمدحنيت أدهنسو اتمدحني زخونا كريستوس يمصل لكم اتمدحني إيسوس كريستوس يمصل له نسون زمصل له أفتاز تنعقت تبهان أفتاز تحت استنعقت انسسا أب أخوين يزمصل له اتو تنعق حزب እግዚአብሔር اتو تنعقت حزب እግዚአብሔር اتو بديابሎስ ተአሰረ حزب እግዚአብሔር اتو زودق حزب እግዚአብሔር اتو بسيطان ተሸነፈ حزب እግዚአብሔር ወድ እግዚአብሔር አዳምና ሔዋን ምስ ህዝቡ ከድሕን أفتح تنعقت أدق خوين مسألة أنتو تنعق حزبنا أنتو تشفلق حزبنا أنتو تأثر حزبنا كفتح فتحوا وعمصوا ليته عمصوا مسدقهم مس حزبهم دق እግዚአብሔር دق ኢየሩሳሌም ተሰባሰቡ መድኃኒት መጽኢልኩም መድህን መጽኢል ክስበኺ ትነብይ መድህን መጽኢል ክስበኺ ደቅ ወለተ ኢየሩሳሌም ወለተ ጽዮን ንህዝበ ኢየሩሳሌም ስበኺዮም ደስ ድማ ይበልኪ እንዳበለ نبي زكرياس بتنوي تناغريو بخلي منقد مارقس 11 شعات خرنت لنا وقالت يقوموا يروساليم حبب يتفاقي وبيتانيا بهب دبر زيت فنو كليت ام اردايهو او اب مدره فاجي وينما فاجي زبل بوتا مس بصحه حبب يتفاقي بيتانيا كاب يروساليم وصيخا زلو بوتا هاتي أفتو بوتاتات نسو مسوى صحة نتوم دق مزامور تلأخوم يزبلنا ذلك بهاب دبر زيت كاب دبر زيت حليفو ناو يرساليم يزبل زالو فنو أكل إتا أمار رأيه تافتو ماردقتو كافتوم هواريات لا آخر لنا لقدس مارقس دبا لا آخر انتا قوريو نتا أدق خمسو نتا خفتحو نعالم كدحنو نعالم كفتحو نعلم هواريات كهونو نعلم عليك أزخونا علم زتقاممت علم كتكون بونجيل استسبخت بكريستوس زأمنت بمسكالو استردت بدحنتو استردت بروك هوسائنا بروك زي مسبس مزيابير ولد እግዚአብሔር بروك ولد እግዚአብሔር ولد داويت مخانو استردت حزبي نخخون هواريات ببخل تلاخه نغزي اغنت ادق فتيح ممصوا فصامي اغن نزل علم هواريات كاهنات يسيم زلو مدحانيت يزلخ زلو زأسركم بمر يكون اسر بمر بسمايات وزفتحكم بمر يكون فتوها بسمايات قدوس املاخنا እግዚአብሔር ንካህናት ስልጣን ዘሃቦም ኢየሱስ ክርስቶስ ሊቀ ካህናት ዘለዓለማዊ ዘይሰዓር ዘመን ዘይዓክቶ ሊቀ ካህናት ኢየሱስ ክርስቶስ ናይ ኢየሱስ ክርስቶስ ናይቱ ዘለዓለማዊ ኢየሱስ ክርስቶስ ሊቀ ካህናት ዝፍጽሙ ደቀ መዛሙርት ሐዋርያት ካህናት ጳጳሳት ኤጲስቆጶሳት ቀሳውስት ስልጣን ኢየሱስ ክርስቶስ ናይ ዘለዓለም ሊቀ ካህናት ኢየሱስ ክርስቶስ ስልጣን ዝፍጽሙ ሐዋርያት ክልተ ለአኸ
فتحهم أمصوو تم تأثر هزبي بحاتي استأثر هزبي نسها زليو هزبي حسبة زليو هزبي دحنة زليو هزبي اتو زدحانة هزب دما ناب داقم حاتيات كياتو زفتحو زحلو كاهنات سيمان اغزيابير هو استهاجر انت قدميكم وبوي اكم تركبوا وبوي اكم تركبوا وسويها اولا ادغ اسوره زئيت صئنو سبد بيهو زئيت صئنو سبد بيهو نصح وص كاب صعنت ان كاب تصنو ان كاب ناي ديابلوس تصنو ان كاب ناي شيطان ملكي ان كاب ناي حطيات حمق ودقت كوص فتحكم امصوت حزب እግዚአብሔር امصوت بديابلوس تصاين زلو 5500 زمن ام مكرا زودق حزبي امصو خدحن امصو إلى እግዚአብሔር لأخ ድሕሪኡቶም ከምቶ አንተ ተናገርናዮን ሐዋርያት ከይደም መምጽዎ ሒዞም መጽኡ ተጻኢኑ ናብ ኢየሩሳሌም ከደ ይብለና ማቴዎስ ወንጌል 21 ሓደ ሸውዓተ ሕዝቡን ተርእናዮ ወቀሪቦ ኢየሱስ ኢየሩሳሌም በጽሐ ቤተ ፋጄ እንተ ገቦ ደብረ ዘይት እግዚአብሔር እንዳተጓዓዘ ናፍታና ኢየሩሳሌም አፍአፍ ናፍታና ኢየሩሳሌም ቦታ በጽሐ ናበይ ናብ ኢየሩሳሌም ከአቱ ናፍታ ምድር ከተማ ከአቱ እዚ አኡ ህዝቡ ክፈትሕ ህዝቡ ከድሕን ክቡራንን ክቡራትን ሆሳዕና ክንብል እንተለና ምድሓን መድሓኒት ቡሩክ ወልደ እግዚአብሔር ኢየሱስ ክርስቶስ እንካብ እስር ቤት ክፈትሐና እንካብ መከራ ከውፅአና በመዓዘ ቅድሚ 2018 ዓመታት ኢና ንብሎ ዘለና እዚ ሕዚ ነኽብሮ በዓል ግን 2018 በዓል ነኽብሮ ዘለና በዓላት ብምሉእ ዙ ዓመታት እዚ ግን ድሒና ኢና ነኽብሮ ዘለና ሕዚ እንታይ ኢና ንገብሮ ዘለና ሕዚ 2018 ዓመት ክነኽብር ተለና ንዝክሮ ኢና ዘለና እቱ ክርስቶስ ዝገበረልና ውልየታ ትዝዋዓለልና ውዕለታ ትዝገበረልና ድሕነት በአና ኢሉ ዝረኸቦ መከራ تبقى نازلو زتجرفو بتبقى نازلو تسأله تبقى نازلو أب يروساليم زسرحهم تاريخ إن كمل إلته كله كم من ورا من طلعت إن كم من كاب سماي كاب أريام نام مدر مسيو أب أدق تقميتو يروساليم بإكيدية إجرك قديسو كاب ديابلوس فتحو نايزل علم ناس عنت نايزل علم دحنت نايزل علم هيوت ذهبنا إنا نذكر زلنا كلت من قدلنا وزبع عزيو وسائنا خنخبر تلنا كلت من قدلنا حدا ناي بيتنا ناي أملاكنا ناي يسوع كريستوس ناس أنا خنوص حتياتنا كله نخدمسس زاتو ناي وازيما زبس حلو جزي وسائنا مدحانينا زمصلو جزي يروساليم زاتلو أبي يروساليم تبع على علينا نذكر زلنا بخالي من قدد ما بخال أي من قدد ما نحنا قويتا እግዚአብሔር أدحيننا أيو كاب ديابلوس فتحنا أيو كاب حطيات أوصينا أيو كاب اسر بيت أوصينا أيو فسو من نصانت هبنا أيو اندياو كونو قدوسان اسم قدوس أنا إلو ببولي كدان زقال زينرو بحدث كدانون كما بكم كم أملاكم قدوسان كونو ጳውሎስን ተናገርወይ أنا ناي قويتاي ناي እግዚአብሔር መንገድ ከም ተከተልኩ ቅድስና መንገድ ከም ተሳተፉ ቅዱሳን ኩኑ ደቅ እግዚአብሔር ደቅ ቅዱስ እግዚአብሔር ቅዱሳን ይኹም ተቀዲስኩም ይኹም ቅድስናኩም ሐሉ ኢሊ ጳውሎስ ስለዚህ ቅዱሳን ኮይና ኢና ግን ሰባት ዘይነስተውዕሎ ሰባት ዘይተረድእናዮ ሕዙውን ንጥፍአትና ምኽንያታት ዝኾነ ዘለው እዚኣቶም እዮም ድሒና ምዃንና ዘይተረድአና ጋና ደሓን በዚ ሕዝሞ ዘድሕነና መሲሉና ንጽበ ሰባት ኣለና ድሒና ኢና ታይዳኣ ካብ ድሕነት ከይንወጽእ ንሕልወሉ ድማ ኩሉ ግዜ ብድሕነት መንገዲ ክንከይድ ኩሉ ግዜ ብብርሃን መንገዲ ክንከይድ ኩሉ ግዜ ብሰላም መንገዲ ክንከይድ ኩሉ ግዜ ሆሳኢና ብሩክ ዘይበስበስ እግዚአብሔር እንዳበልና አፍቱ ዝተባረኸ ዕላማ ክንነብር እንዝክሮን እንኸዶን እንነብረሉ እዩ ተኻልኣይ እንታይ ኢለኩም ንነብረሉ ህይወት እዩ ንነብረሉ ህይወት أدحيننا عند እግዚአብሔር ننبرل هيوت أبي أب እግዚአብሔር أبي بمنجد እግዚአብሔር أبي أب قدسنا أبي أب يوهنا أبي أب تحتنا ننبرل هيوت يو ስለዚህ ክርስቶስ تحتنا يزمرنا زلو ክርስቶስ ሰላም يزمرنا ክርስቶስ قنعنا يزمرنا ስለዚህ ናብ ቅንዕና ንኽነብር
ቅንዕና ንዝክረሉ ሆሳዕና ክንስታውስተለና በዚታቲና ንስታውሶ ስለዚህ ኩልህና አቦታት ካህናት ኣለውና ዶ ብካህናት ንባረኽ ደለና ብካህናት ንምሃር ደለና ብካህናት ንምራሕ ደለና እወ ኪዱ ፈቲሕኩም እቲ ህዝብ የምጽለይ እኮ ኢሉ ብኢድ ካህናት ኮይና ናብ እግዚአብሔር ንቐርብ ብኢድ ካህናት ኮይና ናይ እግዚአብሔር ስራሕ ንፍጽም بسلطانه كهنت كوينا كهنت مني كريستوسيو ليغا كاينات ኢየሱስ ክርስቶስ ዘለዓለማዊ እቲ ክህነት ኢየሱስ ክርስቶስ እዩ ሰባት ተላእኽቲና ካብ ሰባት ተመሪጾም ጳጳሳት ኤጲስቆጶሳት ካህናት ዲያቆናት ይኾኑ ናይ መን ዝፍጽሙ ናይ እግዚአብሔር ዝፍጽሙ ስልጣን ኣለዎም ዶ ሙሉእ ስልጣን ኣለዎም ከአስሩ ክፈትሑ ሙሉእ ስልጣን ሂብዎም ስለዚህ ንፍትሐለና ኩሉ ግዜ ጠቃቅን ኃጢያን እንተጋጥመና ጠቃቅን ኃጢያታት እንትንርኢ እንተለና ኣብ አምላኽና ጸሊና ኣብ ካህንና ተረኺብና ኪድ አፍት ርእሰከ ለካህን ከምቱ ኣብ ብሉይ ኪዳን ናብ ሙሴ ብዘመን ናፍቶም ካህናት ኦሪት ቀሪቡ ርእሱ ዘመርምር ከም ዝነበረ ንሱ ካሊእ እዩ ሕዚ ግን ዘለዓለማዊ ኢየሱስ ክርስቶስ ሊቀ ካህናት ስለ ዘለኩም ኣፍቶም ካህናት ከይድኩም ዝኸበደኩም ነገር ርእስኩም ኣመርምሩ ርእስኩም እንታይ ማለት እዩ በኢየሱስ ክርስቶስ ጸሊኻ ኣሚንካ ኢኻ ትነብር ድሕሪኡ ዘጋጠመካ ኃጢአት ደሞ ኣብ ካህን ተፍትን ርእስኻ ከተፈትን ተለኻ ከተመርምር ተለኻ እንታይ ይብለካ በስመ ኢየሱስ በስልጣነ ኢየሱስ ክርስቶስ እግዚአብሔር ይፍታሕኻ ይበልት ካህን በስልጣነ ኢየሱስ ክርስቶስ በትሪቀ ካህናት ኢየሱስ ክርስቶስ በተዘላለማዊ ሊቀ ካህናት ኢየሱስ ክርስቶስ ስልጣን ተስእን ካብ ሕማምካ ተስእን ካብ ውድቀትካ ተስእን ካብ ኃጢአትካ ተፈታሕን ካብ እስር ቤትካ ኢሎም እቶም ካህናት ናይቱ ዘለዓለማዊ ኢየሱስ ክርስቶስ ሊቀ ካህናት ሆሳዕና ብሩክ ዘይመጽእ በስመ እግዚአብሔር እቱ ንጉሰ ነገስት አምላከ አማልክት ዝኾነ ኢየሱስ ክርስቶስ ዝሃቦም ስልጣን በቶም ካህናት ተፈትሑ ስለዚህ ነዚህ ከንጸባረቅ ከምህር እንትደልዩ ክልተ ደቀ መዛሙርት ኸይዱ ፍትሕዎ አምጽእዎ ናባይ ያቅርብዎ ኢሉ ኢየሱስ ክርስቶስ ነቶም ደቀ መዛሙርቱ ዝለኣኾም ፈቲሖም ዘምጽእዎ እቶም እዱግ እቲ አድጊ እቲ ህፃን عبيتن هزاناتن حزب እግዚአብሔር ፈቲሖም ከምጽእዎ ኢሉ ይኹዎ ፈቲሖም ከምጽእዎ ለዚህ ፈቲሖም ምጽእዎ ለዚህ ተፈቲዕና ድሒና ነፃ ወፂና ምስ ክርስቶስ አምላኽና ሕብረት ገርና ተዋህድና ምስ ክርስቶስ ኮይና ዘለዓለምና ኢየሱስ ክርስቶስ መንግስተ ሰማያት ክንወርስ እግዚአብሔር አምላኽና ፈቂዱልና ቀዲስናውን ሂቡናውን ስለዚህ ኣብ ቅድስና ኣለና ኣብ ሰላም ኣለና ኣብ ጎይታና ኢየሱስ ክርስቶስ ኣለና እዚ ኣዛቃል እዚ ኣኽብለኩም ተለኹ ክግለጸሉ ስለዝግብኦ ክትፈልጥዎ ስለዝግብኣኩም ይምበር እሞ ኣነ ዳ ኃጢአትን ይህለይ እንዲዩ እሞ ኣነ ዳ ቀይመ እንዲ ኣምላኸይ እሞ ኣነ ዳ ጎደሎኝ ይህለይ እንዲ መዓዝ ሞ ቅዱስ ኮይነ እየ ክንብል እዚ ናህና እዩ እግዚአብሔር ግን ቀዲሱና እዩ እግዚአብሔር ግን ፈቲሕና እዩ እግዚአብሔር ግን ነፃነት ወዒድና እዩ ነዚህማ እንታይ ዲሉ ኣፍትን ርእሰከ ናብ ድኮይሉ ናብ ካህን መጺኻ እኮ ደብርየት ኃጢአትካ ኮይኑ ናብ አምላኽካ ጸሊኻ ናብ ካህንካ ቀሪብካ ደብርየት ኃጢአትካ ኮይኑ እንታይ ዝኸብደለና ፍቱሓቲና እንዴ ቅዱሳኒና ደቂ እግዚአብሔር ኢና ኣብ እንዳ እግዚአብሔር ገዛ ንነብር ዘለና ኢና ብስሙ ተጠሚቕና ገብረ እግዚአብሔር ኣመተ እግዚአብሔር ወልተ እግዚአብሔር ተባሂልና ንነብር ህዝቢ ኢና ድሕሪ እዚ ካልኣይ ባርነት የለን እንዲያው ተጠንቀቁ ኢልና ዳግምና ባርነት ከይተኣቱ ኢልና ስለዚህ ንሕና ባርነት ኣይንደልን ንሕና ብዲያብሎስ ኣይንግዛእን ንሕና ብኃጢአት ተኣሊኽና ክንነብር ኣይንደልን ኣጋጢሙ ድዩ ተጋጢሙኸ ኣፍተን ርእሰከ ለካህን ንእግዚአብሔር ጸሊኻ ነገርካ ኩሉ እምነትካ ነገርካ ኣብ ካህን ካይድካ ተሓጺብካ ስጉእና ደሙ እንዳተመገብካ ምስ ዘለዓለም ሕብረት ምስ ኢየሱስ ክርስቶስ ገርና ንዘለዓለምና መንግስተ ሰማያት ክንኣቱ ዝተዘጋጀወልና ገዛ ስለ ዘሎ በዚኡ ኢና ክንሪኦ ዘለና ስለዚህ ሆሳዕና እንተነኽብር እንተለና እወ ድሕነት ኢና ነስታውስ ሰላም ኢና ነስታውስ እወ ንብዙሕ ዘመን ግዝኣት ነፃነት ዝወፀናሉ ግዜ ኢና ነስታውስ እሞ ኩልህና ዝዓበኹም ዝነኣስኩም ደቂ እግዚአብሔር ሆሳዕና በአርያም እንዳበላ ክንዝምር እንተለና እግዚአብሔር መድሓኒ ዝኾንካ ኣብ አርያም ዘለኻ ናብ ምድሪ ነዓ ኣድሕነና ይቅርበለልና ዝብል ምስጢር ይዝህበና እሞ ፍትዎ ኣምጽእዎ ፈቲሕኩም ኣምጽእዎ ተኣሰረ ህዝቢ ትመከራ ዘሎ ህዝብን ካብ ኃጢአት ኣውጽእዎ ካብ መከራ ዘሎ ህዝብን ናብ ሰላም ኣውጽእዎ ከይድኩም ፍትሕዎ ኣድሕንዎ ማለት ድማ ወንጌል ኣምህርዎ ወንጌል ስበኽዎ ወንጌል መስክርሉ በወንጌል አንብርዎ በአጸደ ቤተ ክርስቲያን በአውደ ምህረቱ በእምነቱ በጥምቀቱ በስጉእና ደሙ ተባሪኹ ተቀዲሱ እስካዕ መጽዋዕታና በእግዚአብሔር ገዙ ዘአቱ በዚ ቅድስና እዚ ክገብር ግበርዎ ኺዱ ምን ክል ሐዋርያት
ካህናት መምህራን ሰባክያን ንገርዎ ነገረ ክርስቶስ ንገርዎ ነገረ እግዚአብሔር ንገርዎ ነገረ መለኮቱ ነገረ ድህነቱ ንገርዎ ካፍቲ ቅድስና ከይወፅእ ካፍቲ ሰላም ከይወፅእ ሰላማዊ ኢየሱስ ክርስቶስ ተዋሂድና ኢና ሰላማዊ ኢየሱስ ክርስቶስ ተመጊብና ኢና ሰላማዊ ኢየሱስ ክርስቶስ ምሳና ኣሎ ሰላማዊ ኢየሱስ ክርስቶስ ኣብ ውሽጥና ኣሎ ስለዚ እቲ መድሓኒ ዝኾነ ኢየሱስ ክርስቶስ ኣድሒንኩም እዩ ኪዶ ድሕንዎ ንካህናት ስልጣን ሃቦም ኪዶ ድሕንዎ ኪዶ ምፅእዎ ኪዶ ብሎ ኣቤት እግዚአብሔር ኣታ ከመይ ጥዑም እዩ ኣታ ከመይ የዋህ እዩ ኣታ ከመይ ርህሩህ እዩ ዝተጨናነቐ ህዝብስ ከይድኩም ዝተምፅዎ ተጨናነቐት ኣደ ከይድኩም ዝተፅናዕንዕዋ እቶም ሽግር ዘሎ ህዝቢ ከይድኩም ስ ወንጌል ንገርዎ ካብ ክርስቶስ ከይለቅ ምስ እግዚአብሔር ክነብር እስኻትኩም ከይድኩም ተለኣኹ ኢሉ ንደቀ መዛሙርቱ ሕዚ ንሃዋርያት ሕዚ ንካህናት ንመምህራን ዝተዋሃበና ፀጋ ዝገልጽ እዩ ምስጢሩ ስለዚ ካብ ዝተኣሰረ ህዝቢ ዝተፈታሕና ህዝቢ ክንከውን ካብ ብሓጢያት ዝተሸገረ ህዝቢ ካብ ሓጢያት ዝወፃና ክንከውን እንካ ብመከራ ዝበዝሐ ህዝቢ ነፃነትና ዝተኣወጀልና ህዝቢ ንክንከውን ናይ እግዚአብሔር ቅዱስ ፍቃድ ይኹነልና ክቡራንን ክቡራትን ርግጥ ሕዚ ይሽግር ኣለና ርግጥ ሕዚ ህዝብና ሽግር ኣሎ ኣብ መከራ ኣሎ ኣብ ዕፅዋ ኣሎ ኣብ ክባ ኣሎ ኣብ ተስፋ ምቁራፅ ኣሎ ወላ እኳ ኣማን እንተኾነ እቲ ህዝብና ወላ እኳ እግዚአብሔር ኣለኒ ዝብል እንተኾነ ግን በቲ ስራሕ ድርጊት ናይ ሰብ ዝስራሕ ዘሎ ግን ተስፋ ያቁርጾ የጨንቆ ኣሎ ስለዚ በዓል ሆሳዕና ክነኽብር ተለና በዓል ሆሳዕና ኽቢርና ትንሳኤና ክነኽብር ተለና ድማ እግዚአብሔር ናይ ሰላም ትንሳኤ ናይ ብርሃን ትንሳኤ ናይ ይቅርታ ትንሳኤ ፍጹም ህዝብና ሰላም ረኺቡ ገዝኡ ዝኣተሉ መንደሩ ዝምለሰሉ ካብ ዓዲ ዝወፀ ህዝብና ገዝኡ ዝምለሰሉ ፍጹም ሰላም ትረኽበሉ ህዝብና ዓድና ሃገርና ሰላም ትኾነሉ ዓለም ኩሉን ምሕረትን ይቅርታን ዝወርደሉ እግዚአብሔር ኣምላኽና ሰላም ዝልእኸሉ ዓመተ ምህረትን በዓለ ሆሳዕናን ትንሳኤን ክኾነልና ናይ ኣምላኽና ናይ እግዚአብሔር ናይ ኢየሱስ ክርስቶስ ቅዱስ ፈቃዱ ይኹነልና እግዚአብሔር ምስ ኩልህና ይኹን ሰላማዊ ኢየሱስ ክርስቶስ ንዓድና ሰላም ንህዝብና ፍቕርን ሓድነትን እግዚአብሔር ይባረኽኩም የቐኒየለይ ፍጹሙን ብሩኽን ሰላምን በዓል ይኹነልና ሆሳዕና ብሩኽ ዘይመጽእ በስመ እግዚአብሔር ይባረኽኩም የቐኒየለይ ተባረኹ